ክቡራት ተኸታተልትና፣ ትሕዝቶታት መደብ ማእገር ጌና ቀጻሊ እዩ ዘሎ። ሕጂ ድማ ከምቲ ኣብ መእተዊ ዝሓበርናዮ ኣብ ውድድር ናይ ኮሌጅ ሕክምና ስነ ፍልጠት ጥዕና ኦሮታ ናይ ውድድር ኢንትራ ኮሌጅ ኢና ዘለና። እዚ ውድድር ኢንትራ ኮሌጅ ኣብ ዝሓለፈ ቅንያት እውን ኣብ ኮሌጅ ዓዲ ቀይሕ ከምኡ ድማ ሓመልማሎ ተኻይዱ ነይሩ እዩ። ኣካል ናቱ ድማ እዩ እዚ ሕጂ ነካይዶ ዘለና። ሕጂ ድማ ኣብ ክፍሊ ኮማዊ ጥዕናን መሰረታዊ ክንክን ጥዕናን ኢና፣ ካብተን ኣብ ኮሌጅ ሕክምና ስነ ፍልጠት ጥዕና ኦሮታ ዝርከባ ዓውደ ትምህርቲ ኣብ ሓንቲ ኢና ዘለና። ምስዘን ኣብ ቅድመይ ዘለዋ ተምሃሮ ድማ ብቲ ሓፈሻዊ ሒዘንኦ ቀሪበን ዘለዋ ኤግዚቢሽን እንታይ ከም ዝመስል፣ ከምኡ ድማ ሕጽር ዝበለ ብዛዕባ እታ ዝመሃራላ ዓውደ ትምህርቲ ከዓ እንታይ ከም ዝመስል ከላልየና። ከመይ ውዒልክን? ደሓን ዶ? ዳናይት ዳዊት ይበሃል። ፓብሊክ ሄልዝ ተማሃሪት እየ፣ ካልኣይ ዓመት። And ፓብሊክ ሄልዝ ማለት ከመይ ጌርካ ትከላኸል ሕማማት፣ ከመይ ጌርካ like ትድሕን፣ like and ከመይ ጌርካ ኸ ኢኩፕመንት ተጠቂምካ ንዝኾነ ሓደጋታት ከምፅኡ ዝኽእሉ ሕማማት ክትከላኸል ትኽእል ማለት እዩ። And ኢንትራ ኮሌጅ ከዓ like በዚ ዘለና ዓቕሚ ጌርና ነቲ ዲፓርትመንትና እንታይ ማለት ምዃኑ ንኽነላልን ካብ ካልእ ዲፓርትመንት ከ እንታይ ይፈልዮም ንኽነፍልጥን ማለት እዩ። And ሃይ ስኩል ዘለዉ ተምሃሮታ ከዓ ኩሎም እቲ ዲፓርትመንት ይፈልጥዎ ማለት ኣይኮነን። ክመርፁ ከለዉ እንታይ ዲፓርትመንት ይመርፁ ኣለዉ ፈሊጦም ምእንታን ንክመርፁ ቁሩብ ኢንትሮዳክሽን ንክንገብር ከዓ መፂና ማለት እዩ። Thank you. ሽመይ ረኻእ መሓመድ ይበሃል። ዲፓርትመንት ፓብሊክ ሄልዝ ካልኣይ ዓመት። እዚ ናህና ሕጂ ኣቕሪብናዮ ዘለና ከም ፓብሊክ ሄልዝ ኮይና፣ ኣብ ፓብሊክ ሄልዝ ኣቲኻ ዝተፈላለዩ ዓውድታት ኣሎ። ቀዳመይቲ ዓውዲ በዚ ደላትና ኢሚኒቲ ኣላትና። ኢሚኒቲ ከዓ እቲ ንሕና ነቕርቦ ዘለና መድሃኒት ቫክሲኔሽን ከመይ ገይሮም ነቶም ህፃናት ይኹን ወላ ዓበይቲ ኣዴታት ከመይ ገይሮም ነቲ ዝመፅእ ዘሎ ሕማም ክከላኸሉ ዝሕግዘና እዩ። ካልኣይ ዓውዲ ከዓ ኒትሪሽን። ኒትሪሽን ከዓ በዚ ዘለና ንኣብነት ኣብዚ ምፂናዮ ዘለና ኩሉ ቬጀቴብልስ እዩ። ከመይ ገይሮም ካብዚ ኣብ ገዝኦም ክረኽብዎ ዝኽእሉ ቀረባት ገይሮም ንሶም ከመይ ገይሮም ኒትሪሽን ወይ ከዓ እኹል ዓቐን ምግቢ ክረኽቡ ክኽእሉ ይሕግዘና። ሳልሳይ ድማ ብሬስት ፊዲንግ። ኣዴታት፣ ዝበዝሓ ኣዴታት እኳ ፈልጦ እንድየ፣ ግን ብዝያዳ ከመይ ገይረን ኣገባቡ ነቲ ቆልዓ ከመይ ገይረን የጥብብኦ እየን ዝነግረና ማለት እዩ። እዚ ራብዓይ ከዓ ኦኩፔሽናል ሃዛርድ ወይ ከዓ ሄልዝ ይበሃል። እዚ ከዓ ኣብ ስራሕ ደጋጥሞም፣ ኣብ ስራሖም ከመይ ገይሮም ነቲ ኩሉ ደጋጥሞም ሓደጋታት ይከላኸሉ እዩ ዝሕግዘና። ኣብዚ ከዓ ኣለና እቲ ኢኩፕመንትስ ወይ ከዓ እቲ ሶም ዝጥቀሙሉ ንሴፍቲ ናቶም። ሳልሰይትን እታ ሓምሸይትን መወዳእታን ከዓ ዋተር ሴፍቲ ወይ ከዓ ዋተር ትሪትመንት ትበሃል። እቲ ማይ ከመይ ገይሮም ፅሩይ ማይ ይሰትዩ ዝነግረና እዩ። ብሰለስተ ደረጃታት ገለ ኢልና ኢና መቓቒልና ዘለና። ኣብዚ ከዓ ምዕቡላት ኣለውና። ኣብ ገጠራት ከዓ ዝጥቀሙሉ ከዓ ኣሎ። ኣብኡ ኣለና ማለት እዩ። እዚታት ኣቕሪብና ኣለና ማለት። የቐንየለይ። የቐንየልና። መጽሓፍ ንኽልተ ዓበይቲ መዓላታት ይጸሓፍ፣ ንምስናድን ተመክሮታት ንምትሕልላፍን። ካብዞም ክልተ ዓበይቲ ዕላማታት ከኣ መጀመርያ ዕግበት፣ ጸኒሕካ ከኣ ኣፍልጦ፣ ዝና፣ ተመክሮ ክድለብ ይከኣል እዩ። መጽሓፍ ንኽትጽሕፍ ግን ክትሓልፎም ዘለካ መስርሓት ኣለዉ። ውልቃዊ ጻዕሪ፣ ተበግሶ፣ እወንታዊ ኣመለኻኽታ፣ ምሕደራ ግዜ፣ ኣብ እትጽሕፎ ጽሑፍ ምሉእ ኣድህቦ ምሃብ ውሑዳት ካብቶም ብዙሓት ኣገደስቲ ረቋሒታት እዮም። ኣብ ዝሓለፈ ወርሒ ኣርባዕተ መጽሓፍቲ ናብ ኢድ ኣንበብቲ ብምብጻሕ ስነ ስርዓት ምምራቕ ተኻይድለን ነይሩ። ፈለማ ብፍረወይኒ ተኽለ ጓል ቀሺ ዝተጻሕፈት ኣብ ሓቀኛ ዛንታታት ዝተመርኮሰት ኮይና፣ ገድሊ ኣብቲ ገድሊ ዝብል ኣርእስቲ ዝተዋህባ እያ። እዛ መጽሓፍ ነቲ ጽንኩር ኩነታት ገድልን ምዝማድ ብጾት ተጋደልትን ብዝሰፍሐ መልክዑ ከተቕርብ እያ ፈቲና። ኣብ ውሽጢ ኣዳራሽ ቀጽሪ ርእሰ ኣድባራት ቅድስቲ ቤተ ክርስቲያን እንዳ ማርያም ስነ ስርዓት መመረቕታ ዝተኻየደላ መጽሓፍ ከኣ ብመምህር ሚካኤል ፍትዊ ሕጊ ፍቕሪ እትብል መጽሓፍ እያ። እዛ መጽሓፍ እዚኣ ንኣሉታውያን ባህርያት ደቂ ሰባት ብመንፈሳዊ ህይወት ናብ እወንታ እትመልስን ንሕግታት 10 ትእዛዛት ተማእዚዞም ንኽጓዓዙን እትሕግዝ እያ። ኣብቲ ኣቦታት መነኮሳት ገዳማውያን፣ ኣቦታት መምሃራን፣ ካህናት፣ ዲያቆናት፣ ምእመናን፣ ምእመናት፣ ዝተረኽቡሉ ኣጋጣሚ ድማ ብኽብ ዝበለ ስነ ስርዓት ምልላይ ተኻይዱላ። ቀጻሊ ዕብየት ንግዳውያን ትካላት ዝመርሕ ኣካይዳ ብኣቶ ግርማይ ኣብርሀ ዝተጻሕፈት እያ። ኣብ ምሕደራን መሪሕነትን ትካላዊ ኣሰራርሓ ዘተኮረት መጽሓፍ እያ። የዕኑድ ትካላዊ ብቕዓት ካብ ናይ ነዊሕ ተመክሮ ጸሓፍን ተመክሮ ኩባንያ ቶዮታን ኣብ ትካላዊ ብቕዓትን ክልሰ ሓሳብ ምሕደራን መሪሕነትን ምርኩስ ብምግባር ዝተጻሕፈት ግብራዊት መጽሓፍ እያ። ጸሓፊ ታሪኽ ምሕደራን መሪሕነትን ኣብ ኤርትራ ብሓፈሻ፣ ንተመክሮ ህዝባዊ ግንባር ሓርነት ኤርትራ ኣብ ምሕደራን መሪሕነትን ድማ ብፍላይ ኣብነት እንዳሰነየ ሓሳባቱ ኣቕሪቡ ኣሎ። እጃመይ። ገዛ ታሪኽ ህይወት ዝሓዘት ብዳንኤል ብርሃነ ዝተጻሕፈት እውን ኣብ ዝሓለፈ እዋን ካብ ዝተመረቐ መጽሓፍ ሓንቲ እያ። እዛ መጽሓፍ ንመበቆል፣ ድሕረ ባይታ፣ ደረጃ ትምህርቲ፣ ተመክሮ ቃልሲ፣ ወዘተ ገዛ ታሪኽ ህይወት ዝሓዘለትን ተመክሮ ህይወት ጸሓፋይ ንኸተካፍል ዝተዳለወት እያ። ኣብቲ ጽምብል ብርክት ዝበሉ ዕዱማት ኣጋይሽን ስነ ጥበበኛታትን ተረኺቦም ነይሮም። ከመይ ውዒልኩም? ደሓን ዶ? ኣረ መጀመርያ ሙሉእ ሽም? ኦኬ፣ ዶክተር ኣርዓዶም ሃብተኣብ እበሃል። ኦኬ፣ መጺኽዮ ዘለኻ ዓውዲ ትምህርቲ ኸኣ ክፍሊ ውሽጣዊ ሕማማት ማለት እዩ። ክፍሊ ውሽጣዊ ሕማማት ኣብ ሜጀር ዲፓርትመንት ኮይኑ፣ ንሕና ክፍሊ ውሽጣዊ ሕማማት ኣብ ኦሮታ ኮይኑ፣ ቦዝ ቲቺንግ ኤንድ ናይ ክፍሊ ውሽጣዊ ሕማማት ዝምልከት ሕማማት ከኣ ንርኢ ማለት እዩ። ቦዝ ተምሃሮ ንሕዝ ኢና። ንሕና ሕጂ ናይ ክፍሊ ውሽጣዊ ሕማማት መበል ሳልሳይ ዓመት ስፔሻላይዝ ዝገብር ኣለኹ ማለት እዩ። ሕራይ፣ ጽቡቕ። እሞ እዚ ሕጂ ኣብ ውድድር ኤርትራ ኮሌጅ ኣምጺእኩሞ ዘለኹም፣ ኣቕሪብኩሞ ዘለኹም ኤግዚቢሽን እንታይ ዝመስል ብሕጽር ዝበለ? ኦኬ። ሕራይ፣ ክንጅምር ተኾይና፣ እቲ ክፍሊ ውሽጣዊ ሕማማት ዓቢ ዲፓርትመንት እዩ። ብዙሕ ዲፓርትመንትስ ኣለዎ። እቲ ቀዳማይ ተጀሚርኪ ርኢኽዮ፣ እዚ ኣብ ኦሮታ ተደኪኑ ዝርከብ ክፍሊ ውሽጣዊ ሕማማት እዩ ማለት እዩ። ሕጂ ቀዳመይቲ ፓርት ከም ዝበልኩኺ ቦዝ ተምሃሮ መሃሩ ኤንድ ሓደሽቲ ንኣሽቱ ሓካይም ነፍሪ ማለት እዩ። ንኣብነት እዚኦም ተምሃሮ ራብዓይ ዓመት፣ ሓምሻይ ዓመት ዘለዉ ሕጂ ተምሃሮ ሓካይም እዮም። ኣነ መበል ሳልሳይ ዓመት ናይ ውሽጢ ሕማማት ስፔሻላይዝ ዝገብር ዘለኹ ሓኪም እየ። ኤንድ እዚ ሙሉእ ናይ ቲቺንግ ሴሽንስ ናይቲ ኣብ ሆስፒታልና ዝካየድ ማለት እዩ። እቲ ዲፓርትመንትስ ክንሪኦ ተኾይንና፣ ቀዳማይ ፓርት ዘለዎ ናይ ኣብ ውሽጢ ሕማማት ካርዲዮሎጂ ወይ ከዓ ናይ ስፔሻላይዜሽን ናይ ልቢ ማለት እዩ። ክንሪኦ ከለና እሱ ውሽጣዊ ኣብ ኦሮታ ተደኪኑ ይርከብ። ኣጌን፣ እዚ እቲ ኦፒዲ ፓርት ናይቲ ካርዲዮሎጂ እዩ። ብድሕሪኡ ዝኾነ ሕሙም ከዓ ኣብ ኦፒዲ ምስ መፀ ኣብ ኦፒዲ ቀሪቡ ክረአ ይኽእል። ኤንድ ዲፍረንት ፓርትስ ኣለዎ። ንዑ ዝምልከት ማለት እዩ። ዝኾነ ሓሚሙ ክመፅእ ከሎ ንሱ ዝምልከት መርመራታት ከዓ ክገብር ይኽእል እዩ ማለት እዩ። ዝቐለለ ንኣብነት እዚኣ ኢኮ ኣሎ። ናይ ነታ ልቢ ኣልትራሳውንድ ትገብረላ ኮምፒውተር ጌርካ ትሪኣ፣ ዝኾነ ፀገም ተሎ ከዓ ኣትሊስት ክንፅረልካ ይኽእል ማለት እዩ። እሱ ከዓ ልክዕ ኣብኡ ኢኮ ላብ ኣለና ማለት እዩ። እዚ our ኢኮ ላብ and we have also ECG። እዚ ECG ኤሌክትሪካል ኣክቲቪቲ ናይታ ልቢ እዩ ዝነግረና። እዚ ኤሌክትሮድስ ጌርካ ኣብ ኢድን ኣብ ቸስትን ጌርካ ክሳይሞ ሪኮርድ ትገብሮ። ሪኮርድ ምስ ገበርክያ ከዓ ብከምዚ መልክዕ መፀልካ ማለት እዩ። ሽዑ ነዚ ኣንቢብካ ዝኾነ ናይ ኤሌክትሪካል ፀገም ዘለዋ እታ ልቢ ትነግረካ ማለት እዩ። ዝኾነ ድኻም ልቢ፣ ምስ ድኻም ልቢ ዝተሓሓዝ ሕማማት ከዓ ብከምዚ ክትፈልጥ ትኽእል። ብዘይ ንሱ ካልእ ብዙሕ ክፍልታት ዘለዎ ኣባና ናይ ኢንተንሲቭ ኬር ዩኒት ዝበሃል ማለት እዩ። እንዳ ውፁዓት ዝኾነ ሕሙም በርቲዕዎ፣ ኣዝዩ በርቲዕዎ ብኢመርጀንሲ ኣትዩ ተወፂዑ ዝመፀ ብኢመርጀንሲ ናብ እንዳ ውፁዓት ኣቱ እንድሕር ኣብኡ ከዓ ምክትታላት ክግበረሉ ማለት እዩ። ሕጂ ክሳዕ ዋላ ምስትንፋስ ዘሸግሮ ተኾይኑ ኣብ መካኒካል ቬንቲሌተር ቬንቲሌትድ ኮይኑ ክስታይ ይኸውን ማለት እዩ። ቅድሚ ከምኡ ምብፅሑ ግና maybe you might need this one ማለት እዩ። እዚ ናን ኢንቬሲቭ ቬንቲሌሽን ይበሃል። ቅድሚ እቲ መካኒካል ቬንቲሌተር እቲ ቱቦ ናብ ውሽጢ ትራኪያ ኣትዩ ሙሉእ ደንዚዝካ እንታይ ትገብር ነቲ ፔሸንት በዚ ትሕግዞ ማለት እዩ። በዚ ከስተንፍስ ተኽኢሉ እቲ መካኒካል ቬንቲሌተር ኣየድልዮን እዩ። በዚ እንድሕር ወዲኡ ግና ኣትሊስት በዚ ተተመሓይሹ በዚ ማኔጅ ጌርካያ ነታ መካኒካል ቬንቲሌተር ባይፓስ ክትገብራ ትኽእል ኢኻ ማለት እዩ። ዝኾነ ዝተወፅዐ ሕሙም ከዓ በዚ ሞኒተር ትገብሮ። እዚ ካርዲያክ ሞኒተር እዩ። ልክዕ ከምታ ECG ዝረኣኽያ ሊድስ ኣለዎ፣ ብላድ ፕሬሸር ካፍ፣ ኦክሲጅን መዐቀኒ ኣለዎ። And you monitor ነቲ ፔሸንት በዚ ትከታተሎ ማለት እዩ። ኣዘ ዲፓርትመንት ኣባና ዘለዉ ብላድ ጋዝ ኣናላይዘር ኣሎ። እዚ ከዓ ኩሉ እቲ ኤሌክትሮላይት፣ ዝተፈላለዩ ኤሌክትሮላይትስ ኣለዉ፣ ሶዲዩም፣ ፖታሽዩም፣ ምስኡ ማለት ማይት ዲቴይልስ ክኸውን ይኽእል እዩ፣ ግና ነቲ ሕሙም ወይ ከዓ ክትሕክመሉ ትኽእል ኤሌክትሮላይትስ ይኹን ዋላ እቲ ጋዝ ክሳዕ ክንደይ እቲ ኦክሲጅን ጎዲሉ ኣሎ ኣይጎደለን በዚኣ ብላድ ጋዝ ኣናላይዘር ክትሕክሞ ትኽእል ኢኻ ማለት እዩ። ኣረ፣ መጀመርያ ሙሉእ ሽምኪ? ህያብ ቴድሮስ ገብረማርያም ይበሃል። ካብ ቤት ትምህርቲ እምባሕራይ። ኣራይ፣ ከም ዝግዕዘበኪ ዝጸናሕኩ፣ ኣብዚ ናይ ኢንትራ ኮሌጅ ዝግበር ዘሎ ውድድር ኣብዚ ኣቕሪቦሞ ዘሎ ኤግዚቢሽን እሞ ክትዕዘቢ ጸኒሕኪ፣ እንታይ ሓገዝ ኣለዎ ንዓኺ ትብሊ ከም ተማሃሪት ናይ ካልኣይ ደረጃ? ከም ተማሃሪት ናይ ካልኣይ ደረጃ ኣብዚ መጺና ንርኢ ከለና ሕጂ ንኣብነት ኣብዚ ንሪኦ ዘለና ናይ ዶካትር እንድዩ። ሕጂ ንኣብነት ኣብ ታሽዓይ ኣብ 10ይ ከለኻ ኣርትን ሳይንስን እዮም የምጹኻ። ሕጂ ኣብ ሳይንስ እንድሕር ተመጺና ከምዚ ዓይነት ከም እንታይ ዓይነት ነቲ ቀዳም ብዛዕባ ቀዳማይ ረድኤት ድዩ ወይ ከዓ ነቲ ሰባት ገለ ከመይ ጌርካ ከም ትምህር የብለካ። ቁርቋ ሂንት ከዓ ትሕዝ። ሽዑ እንዳዓበኻ ክኸድ ከለኻ ከዓኒ እቲ ትምህርቲ ምስቶም መምሃራን ድምህሩኻ ስለ ዝበዝሕ ቁሩብ እቲ ሂንትሲ ይበዝሓልካ። ኣገዳስነቱ ሓፈሻዊ እንታይ ይመስል? ኣገዳስነቱ ደኣ እሞ እቲ ነቲ ኣብ ዝደለኻዮ ትምህርቲ ሲ ከም ትበፅሕ ንኣብነት ኣብ ኮሌጅ ሕጂ ብዙሕ ጥቕሚ እዩ ዘለዎ። ካብ ኮሌጅ ሕጂ ንኣብነት ነጥቢ ተምፂኻ ከናብ ዓይናይ ዲፓርትመንት ከም ትኸይድ የምርፀካ እንድዩ። ኣቐዲምካ ፈጥካ ተፀኒሕካ እቲ ዲፓርትመንት ብዛዕባኡ ኸ ኣበይ ከም ትብል ይብለካ፣ ይሕግዘካ። እቲ ዲፓርትመንት ከመይ ጌርካ ኣገልግሎት ነትዎ ንሰብ ከዓ ይሕግዘካ እዩ። ሕጂ ንዓክ እንታይ ሓጊዝኒ ትብል? እንታይ ዓውዲ ኢኹም ዘለኻ? ሳይንስ? ሳይንስ እያ። እንታይ ርኢኻ ሕጂ መጻእሲ? መጻኢ ከም ኣነ ሕጂ ናብ ነርሲንግ እንዲኻ እትደሊ ከም ተይበሃል ሕጂ ኣብዚስ ከመይ ጌርካ እቲ ነርሲንግ ደበደስ ናብ ነርሲንግ ካብ ደብፅሓካ ደረጃስ ከመይ ምዃኑስ የብለካ ይነግረካ። ነርሲንግ ክንብል ከለና ሕጂ ነርሲንግ ካብ ዶክተር ትሕት ዝበለ እንድዩ፣ ግን እንተመሪቕካ ካልእ ዲፓርትመንት ከ ኣሎ ብዙሕ ትዕሪ ናብ ዶክተሬት ከዓኒ ትምዕብል። ሓጊዝኪ ማለት እዩ። ከመይ ጌርካ ከም ትምዕብል። ሓራይ መጀመርያ ሙሉእ ሽምኪ፣ ኣብ ምንታይ ዓውደ ትምህርቲ ኢኺ ትመሃሪ? መጀመርታ ነዚ ዕድል እዚ ምርካበይ ብጣዕሚ እየ ደመስግነኩም። መጀመርታ ስመይ፣ ሙሉእ ስመይ ሄለን የማነ ንጉሴ ይበሃል። ካብ ዓውዲ ሕክምና ናይ ዓይኒ ማለት እዩ፣ ተምሃሪት ራብዓይ ዓመት ናይ መወዳእታ። ብዛዕባ ዓይኒ ክንዛረብ እንተኾይንና ብጣዕሚ ሰፊሕ እንድዩ። ሕጂ እዚኦም እቶም ቀንዲ ንጥቀመሎም ዓይነት ዝበዝሕ ግዜ ኣብ እንዳ ዓይኒ እዞም ኣብ ዘለዉ ኣቑሑት እዮም። ካብ ብዙሕ ንጥቀመላ ዓይነት ንብረት እዚኣ ስሊት ላምፕ ትበሃል እያ። ሓደ ሰብ ሓይሞ ዓይኑ ዝኾነ ዝተሰሚዕዎ ምስ መፀ ኮፍ ኢሉ ነዚ ቀዳማይ ወይ ከዓ እዚ መጀመርታ ክፋል ናይ ዓይነትና ደሎ ንርእየላ እያ ማለት እዩ። እቲ ዳሕረዋይ ክፋል ናይ ዓይንና ዝጠቕመና ከዓ ካልእ ዓይነት መሳርሒት ኣላትና። ንሕና ኦፕታልሞስኮፕ ንብላ ማለት እዩ። እቲ ዳሕረዋይ ውሽጢ ዓይነትና ወይ ከዓ ንብርሃን ንመመንጨዊ ዝጠቕመና ረቲና ንብሎ ኣሎ። ንዕኡ ንምርኣይ ዝጥቀመና ከዓ በቲ ኦፕታልሞስኮፕ ጌርና ንሪኦ። በዚ ከዓ እቲ ሰብ ሕማሙ ፈሊጡ ከዓ ብኣግኡ መድሃኒት ደድልዮ ተኮይኑ መድሃኒት ክወስድ እዩ። ዝኾነ ዓይነት ካልእ ቆፀራታት ድዩ ከድልዮ ወይ ዝኾነ ነገር እንተ ሃልዩ ከዓ ብቆፀራታት ክመፀና እዩ ማለት እዩ። ሕጂ ዝበዝሕ ኣብ እንዳ ዓይኒ ዝመፀና ሕማማት ከዓ እቲ ናይ ዲግሪ ወይ ከዓ እቲ ምጉዳል ኣዒንትና እንዳደኸመ ምምፃእ። ሕጂ ንገሊኦም መነፅር ይዕቀኑ፣ ኣሽሙ ይእዘዘሎም እዩ። ምስ ዕድመ ግን ዕድመ እንዳወሰኸ ሓደ ሰብ ክመፅእ እንከሎ ግን ሓበላ ዓይኒ ንብሎ ዓይነት ሕማም ኣሎ ወይ ከዓ ካታራክት ዝበሃል። እዚ እቲ ቀዳማይ ጠንቂ ናይዚ ሕማም እዚ ዕድመ እዩ። ሕጂ ምስ ዕድመ እንተ ደኣ ኮይኑ እዚ ወላ መነጽር ዓቂንካዮ ነቲ ሰብ ምስ ግዜ ወላ ሓደ ክመዓራረ ኣይክእልን። ሕጂ እዚኣ እንታይ እያ ፈውሳ? እቲ ዓይኒ ምስ መልአ፣ እታ ቬትሮ ናይ ዓይንና ንብላ ተረዲእኒ፣ እሳ ምስ መልአት ጻዕዳ ነገር ትመስል ዝሽፍኖ እዩ። ምስ መልአት ንመጥባሕቲ እዩ ሰብ። መጥባሕቲ ኣሎ፣ ኣርቲፊሻል ለንስ ኣሎ ድሉ፣ ብዓቐን ናይቲ ሰብ ተዳልዩ ዝስራሕ ኣሎ። እታ ዝነበረት ዓይኒ፣ እቲ ፈሳሲ ኣብ ውሽጢ ዘሎ ኣልጊስና እቲ ለንስ ተባላሹ፣ ካልእ ኣርቲፊሻል ለንስ እቲና ይመዓራረ ማለት እዩ። ናብቲ ንቡር ህይወቱ ከዓ ክመላለስ ይኽእል እዩ ማለት እዩ። ካብ ዑረት ከዓ ነፃ ክኾን ኣለዎ። ብኣግኡ ካብ ዑረት ሲ ንከላኸለሉ ኢና ነቲ ሰብ ጠንቂ ዑረት ንኸይከውን ሲ መጥባሕቲ ምግባሩ ዳሽ ንገብር ኣሎ ማለት እዩ። ካልኦት ጠንቂ ዑረት ዝኾኑ ዓይነት ሕማማት ከዓ ኣለውና። በዓል ግላኮማ ዝበሃል ብኣግኡ ክፍወስ ተዘይክኢሉ ሳዕቤኑ ዑረት እዩ ማለት እዩ። እዚ ከዓ ብመድሃኒት ዝፍወስ ዓይነት ሕማም እዩ። ነዝታት እዩ ዘጽናዕ ዝናት ማለት እዩ። ነዝታት ማለት እዩ። እወ። ኣረ፣ ሓፈሻዊ ኣገዳስነት እዚ ሎሚ ዝካየድ ዘሎ ውድድር ናይ ኤርትራ ኮሌጅ እንታይ ጥቕሚ ኣለዎ ትብል ንስኺ ከም ተማሃሪትን ወይ ካልእ ማለት እዩ? እወ፣ ብጣዕሚ ጽቡቕ ኣለዎ። ኣብ መንጎ ዝተፈላለያ ዓውደ ትምህርትታት ብጣዕሚ ናይ ውድድር መንፈስ እዩ ዝሕዘካ። ሕጂ ሓንቲ ዲፓርትመንት ወይ ከዓ ሓንቲ ዓውደ ትምህርቲ ናታ ታሽሙ ከተርኢ እንከላሲ፣ ናታ ሒዛቶ ትመሃሮ ደላ ፍልጠት ከተምጽእ እንከላ ዕጋበት እዩ። ኣብ መንጎኻ ከምዚ ታሪኽ ይውረስ ነገር። ነቲ ዝመጽእ ወለዶ ከዓ ገለ ትምህርቲ ቀሲሙ ይኸይድ። ወላ ከምዚ ቀሊል ነገር ክመስለና ይኽእል እዩ ኣብ ስዳልዩ። ግን ከምዚ ምሽ ንእግሪ መንገድኻ ንእሽተይ ነገር እንዳወሰኽካ ፍልጠት እዩ። ሓሙስ 8 ግንቦት ኣብ ሰዓታት ንግሆ ኣብ ቀጽሪ ኮሌጅ ምህንድስናን ቴክኖሎጂን ማይ ነፍሒ ዝነበረ ምንቅስቓስ ርኢኻ ብዝሒ ዘለወን ኣውቶቡሳት ካብ ዝተፈላለዩ ክፋላት ኣስመራ ዝመጹ ዕዱማት ኣጋይሽ ተሳፈርተን ከውርዳ ክትዕዘበን እንከለኻ ድማ ገለ ዓቢ ውራይ ከም ዘሎ ትግንዘብ። ነቲ ኣብቲ ኣፍ ደገ መኽፈቲ ኣዳራሽ ተጠቂዑ ዝነበረ ቴማ ናይቲ ዕለት ዝሓዘለ ጽሑፍ ቀሪብካ ምስ ኣንበብካ ድማ መዓልቲ ምህንድስና ተባሂሉ ዝፍለጥ መላእ ማሕበረሰብ ኮሌጅ ምህንድስናን ቴክኖሎጂን ካብ ዝተፈላለያ ትካላትን ሚኒስትርታትን ሰበ ስልጣን መንግስትን ዝሳተፍዎ ኣጋጣሚ ምዃኑ ድማ ተስተብህል። I'm truly honored and privileged to warmly welcome you all to Engineering Day 2025, which is being celebrated under the theme Engineering for National Development. እዚ ሎሚ ኮሌጅ ምህንድስናን ቴክኖሎጂን ማይ ነፍሒ ድሕሪ ብዙሕ ጻዕሪ ከካይዶ በቒዑ ዘሎ ብዓይነቱ ናይ ፈለማ ኣጋጣሚ፣ መሃንድሳት ሃገርና ኣብ ሓደ መኣዲ ንምክታት ዕላማ ገይሩ እዩ። ኣብ ቀጽሪ እቲ ኮሌጅ ብዝተፈላለዩ መሰናድኦታት ምህንድስና ንሃገራዊ ልምዓት ብዝብል ቴማ ብውዕውዕ መንፈስ ተኻይዱ። ዕላማ ናይዚ መዓልቲ ምህንድስና ኢልና ሰሚናዮ ዘለና ዕለት ኣብ መንጎ ኮሌጃትን ኣብ መንጎ እቶም መሻርኽቲ ኣካላት ዝበሃሉ ናይ መንግስቲ ትካላት ክኾኑ ይኽእሉ፣ ፖሊሲ ሜከርስ ክኾኑ ይኽእሉ፣ ውልቃውያን ትካላት ክኾኑ ይኽእሉ፣ ከምኡ ከዓ ኢንዳስትሪ ማለት እዩ። ኣብ መንጎኦም ዘሎ ዝምድና ወይ ርክክብ ማለት እዩ፣ ንዕኡ ንምጥንኻር ተባሂሉ እዩ ተወዲቡ ማለት እዩ። እንተ ደኣ ርኢናዮ፣ ኣብ ናይ ትምህርቲ ዙርያ፣ ዩኒቨርሲታት ወይ ኮሌጃት ምስ መንግስቲ፣ ምስ ናይ ቢዝነስ ትካላት፣ ምስ ኢንዳስትሪ ጥቡቕ ርክብ ክህልወን ክኽእል ኣሎ። ምኽንያቱ እቲ ናቶም ስራሕ ተመላላኢ ስለ ዝኾነ ማለት እዩ። እቲ ካሪክለም ክወፅእ ከሎ ናይ ኮሌጃት ይኹን ናይ ካልኦት ናይ ትምህርቲ ትካላት ነቲ ኣብ ሃገር ዘሎ ጠለብ ናይ ዓቕሚ ሰብ ንዕኡ ንምምላእ፣ ነቲ ቁጠባዊ ምዕባለታት ንዕኡ ምድፋእ ተባሂሉ እዩ ዝንደፍ ማለት እዩ። ስለዚ ካብተን ናይ መንግስቲ ትካላት፣ ካብቲ ኢንዳስትሪ ንሕና ብዙሕ እታዊ ንደሊ ማለት እዩ። እንታይ ዓይነት ሰባት ኢና ክንምህር ዝደልዩና፣ እንታይ ዓይነት ሰባት ኢና ክንመረቕ ዝደልዩና፣ ኣብኡ ብዙሕ እታው ካብኦም ንደሊ ማለት እዩ። ብኡ መጠን ከዓ እቲ ናትና ካሪክለም ይንደፍ ማለት እዩ። ከምኡ ምስቲ ናይ መንግስቲ ፖሊሲ ተታሒዙ ክኸይድ ስለ ዘለዎ እቲ ናይ ትምህርቲ ኣገልግሎት ኣብዚ ንህቦ ካብኡ እውን ሓበሬታ ንደሊ ማለት እዩ። ኣብ ኢንዳስትሪ ከዓ እቶም ንሕና ንምርቖም ተምሃሮ ኩሉ ግዜ ኣብቲ ኢንዳስትሪ ከይዶም እዮም ዝሰርሑ ማለት እዩ። ስለዚ ኣብኡ ዘሎ ኩነታት ንዕኦም ዝምችእ ክኸውን ምእንቲ፣ እቲ ንሕና ንምህሮ ዓቕሚ ሰብ ድማ ኣብኡ ከይዱ ኣድማዒ ክኸውን ምእንቲ ምስኦምን ናይ ግድን ርክብ የድልየና ማለት እዩ። ስለዚ እተን ናይ ትምህርቲ ማእከላት ናይ ትምህርቲ፣ ናይ ስልጠና፣ ናይ ምርምር፣ ናይ ኢኖቬሽን ወይ ኣስተሃድሶ፣ ናይ ምኽሪ ትካላት እየን ማለት እዩ። እዘን ኣርባዕተ ዓበይቲ ኣዕኑዳት እየን፣ እተን ዕላማታት ናይ ኮሌጃት ማለት እዩ። ስለዚ ኣብዚአን ኩለን ንብለን ዘለና ድማ ምስቲ ኢንዳስትሪ ርክብ እንድሕር ደኣ ዘይብልና፣ ተመላላኢ ዝኾነ ስራሕ፣ ኣድማዒ ዝኾነ ስራሕ ክንሰርሕ ኣይንኽእል ኢና ማለት እዩ። ስለዚ እቲ ዝዓበየ ዕላማ እዚ እዩ ማለት እዩ። ናብዚ ክንመጽእ እንድሕር ደኣ ኮይንና ከኣ ምስኣቶም ርክብ እንፈጥረሉ ባይታ ወይ መድረኽ የድልየና ማለት እዩ። ስለዚ እዚ ሕጂ ሎም መዓልቲ ተወዲቡ ዝካየድ ዘሎ ዕለት ሓደ ካብቲ ክንገብሮ ዝግባኣና ነገራት እዩ ማለት እዩ። ነቶም መሻርኽቲ ኣካላት ኣብዚ ዓዲምና ኣብዚ ዝካየድ ዘሎ ንጥፈታት እንታይ ይመስል፣ ተምሃሮና ዘካይድዎ ዘሎ ናይ ምርምር ስራሓት እንታይ ይመስል፣ ተምሃሮና ኣፍሪሞ ዘሎ ፕሮጀክታት ኣብዚ ዓመት እዚ ጥራይ ማለት እዩ እንታይ ይመስል፣ እንታይ እዮም ዝገብሩ ዘለዉ፣ እንታይ ክሕግዙ ይኽእሉ ኣብቲ ከምቲ እቲ ቴማ ናይቲ ዕለት ዝገልጾ ምህንድስና ንሃገራዊ ምዕባለ ወይ ከዓ ልምዓት ኢና ሰሚናዮ ዘለና ማለት። ስለዚ ብዓውዲ ምህንድስናስ ተምሃሮና ኹን መምሃራንና ኹን ዘበርክትዎ ዘለዉ ስራሕ እንታይ ይመስል፣ ነቶም መሻርኽቲ ኣካላትና ንዓኣቶም ንምግላጽ፣ ካብኣቶም ድማ ንዓና ሓጋዚ ዝኾነ እታው ንምርካብ እዩ እቲ ዕላማታት። ስለዚ ብኸምዚ ጌርና ከነጠናኽሮ፣ ከነደልድሎ ነቲ ዝምድና ስለ ዝድለ እዩ ነዚ ዓይነት ውዳቤ ተኻይዱ ዘሎ ማለት እዩ። ስለዚ እታ ቀንዲ ዕላማ እዚኣ እያ ማለት እዩ። ኣበርክቶ ናይ ኮሌጃት ኣብቲ ሃገራዊ ዓቕሚ ሰብ ጠለብ እንታይ ክመስል ይኽእል፣ ንዕኡ ንምውዳን ተባሂሉ እዩ ተዳልዩ እዚ መደብ እዚ ማለት እዩ። መጀመርያ ንተምሃሮ እንዲና ኣብዚ ዘለና። እቶም ተምሃሮና ማዕረ ክንደይ እዮም ከምቲ ሕብረተሰብናን መንግስትናን ዝጽበዮ ሰናዕትን መሃዝትን ዝኾኑ ዘለዉ ክርእዮ ኣለዎ እቲ ሰብ። ሕጂ እንድሕር ተዘየሪእኻ ከዓኒ ኣብ ገንኢ ከም ዘሎ መብራህቲ ኮይንና ከይንተርፍ ኢልና ኢና ኣብዚ ሎማዓንቲ ኢንጂነሪንግ ደይ ፎር ናሽናል ዴቨሎፕመንት ዝብል ኣውዒልናዮ ማለት እዩ። ትልሚ ሎሚ ክትርጎም ኣብ ጽባሕ፣ መጻኢ ዕድልና ክርሖ ብስራሕ። ኣብዚ ዓለም ርቀት እዩ ወሳኒ፣ ንእስነትና ፍልጠት እዩ ዝዳ ነዚ ዕላማ ሒዞም ዝተበገሱ ሓለፍትን መምህራንን እዚ ኮሌጅ ድማ ውጥናቶም ብዝግባእ ኣጽፊፎም እዮም ነዚ ዝተጠቕሰ ዕላማ ንምትግባር ሰሪሖም። ኣብዚ ዕለት ክካተት ዘለዎ ትሕዝቶታት እንታይ ክመስል ኣለዎ? ብኸመይ ኣገባብ ከ ክካየድ ኣለዎ? ኣወዳድብኡ ኸ ዝብሉን ካልእ ሕቶታትን ብዝግባእ ዘትዮም ድሕሪ ምብሳል እዮም እዚ ሕጂ ኣብቲ ኮሌጅ ዝተዓዘብናዮ ስርሓት ክዓሞ ክኢሎም። ሓደ ንኹላትና ነቶም ኢንጂነሪንግ ዲፓርትመንትስ ወይ ከዓ ክፍልታት ዘወሃህድ ወይ ከዓ ንኹሉ ዝጸሉ ዓይነት ትምህርቲ ወይ ኣስተምህሮ ቀሪቡ ነይሩ ማለት እዩ። እዚ እቲ ቀዳማይ መደብና እዩ። ብድሕሪኡ ከዓ ኣብዘን ዘለዋና ሸሞንተ ክፍልታት ወይ ከዓ ዲፓርትመንትስ ከዓ ኣብ ነፍሲ ወከፍ ዲፓርትመንት ነናቶም ሴሽን ተዋሂብዎም ከዓ ፕሬዘንቴሽንስ ተኻይዱ ማለት እዩ። ቴክኒካል ፕሬዘንቴሽንስ ንብሎ ተኻይዱ። ስለዚ እቲ ፕሬዘንቴሽንስ ብመሻርክቲ ኣካላት ዝቐረበ ኣሎ፣ ብተምሃሮና ዝቐረበ ኣሎ፣ ብመምሃራን ከዓ ዝቐረበ ኣሎ ማለት እዩ። ስለዚ ብውሕዱ ኣብ ነፍሲ ወከፍ ዲፓርትመንት ኣርባዕተ ፕሬዘንቴሽን ከም ዝቐርብ ተገይሩ ማለት እዩ። ብድሕሪኡ ከዓ ናይ ምሸት ዝነበረ እዋን ከዓ ኤግዚቢሽንስ ፕሮጀክትስ ኣሎ። ብተምሃሮና ኣብዚ ዓመት ዝተሰርሐ ፕሮጀክትስ ኣሎ። 49 ዝኾኑ ፕሮጀክትስ ሕጂ ንኤግዚቢሽን ቀሪቡ ኣሎ ማለት እዩ። ኣብቲ ናይ ንግሆ ዝበልኩኻ መደብ ናይ ፕሬዘንቴሽን 35 ዝኾኑ ወረቓቕቲ ቀሪቡ። ኣብዚ ናይ ምሸት ከዓ እዚ ኤግዚቢሽንስ ንብሎ ዘለና 49፣ ከምኡ ከዓ ብሓሳባት እውን ሼር ክገብሩ ስለ ዘለዎም ምስቶም ስቴክሆልደርስ ወይ መሻርክቲ ኣካላት፣ ከምኡ ከዓ 63 ዝኾኑ ፖስተር ፕሬዘንቴሽንስ ንብሎ ከዓ ቀሪቡ ማለት እዩ። ስለዚ ብጠቕላላ ከባቢ 147 ዝኾኑ ስራሓት እዩ ሎም መዓልቲ ንኣቕርቦት ኣቕሪብና ዘለና ማለት እዩ። ጎኒ ጎኒ ናይቲ ኤግዚቢሽንስ ንብሎ ዘለና ከዓ እቲ ዕላማ ከም ዝበልኩ ከዓ ኣብ መንጎ መሻርክቲ ኣካላትና ርክብ ምፍጣር እዩ፣ ሌላ ምፍጣር እዩ። ክልቴና ጥቡቕ ዝኾነ ርክብ ክህልወና ስለ ዝግባእ ፓኔል ዲስካሽን ወይ ከዓ ናይ ዘተ መድረኽ ተኻይዱ ምስቲ ዲፓርትመንት ዝተሓሓዝ ኣርእስታት ተላዒሉ ከዓ ኣብ ዝተፈላለየ ጽላታት ናይ ቁጠባ፣ ናይ ኢንጂነሪንግ ከዓ ዘተ ወይ ከዓ ዲስካሽን ይግበር ኣሎ ማለት እዩ። እቲ ንምህሮ ዘለና ይምዘን ማለት እዩ። ናብቶም ተምሃሮ ክሳብ ክንደይ ተረዲእዎም ኣሎ። ስለዚ ንመጻኢ ዘተባብዕ ኩነታት ኢና ርኢና ሎም መዓልቲ። መዓት ፈጠራታት ነይሩ፣ መዓት ምህዞታት ነይሩ። ናይ ብሓቂ ከምዚ ዓይነት በዳሂ ዝኾነ እሞ ሃናጺ ዝኾነ ፍጻሜ ኣዝዩ የሐጉሰና ኣሎ ንኹላና፣ ንመምሃራን ወላ ንተምሃሮ። እቲ ትምሃሮ ዝነበርካ ኣብ ግብሪ ከተርእዮ ከለኻ፣ እቲ ክተጽንዖ ዝጸናሕካ ክግበር ከም ዝከኣል ኢኻ ተርእዮ ዘለኻ። ሕጂ ተምሃራይ፣ ኩሉ ተምሃራይ ይመሃር እዩ፣ ይርድኦ እዩ፣ እቲ ዝተምሃሮ ከዓ ይርድኦ እዩ። ግን ሓደ ነገር ኣብ ሓንጎልካ ሒዝካዮ ክትከይድ ከለኻ ብክልሰ ሓሳብ ማለት እዩ፣ ብግብሪ ከተርእዮ ከለኻን ዝተፈላለየ ነገር እዩ። ኣብ ግብሪ ክትርእዮ ከለኻ እቲ ተበርክቶ ዘለኻ፣ እቲ ተምሃርካ ስለ ትርእዮ ዘለኻ ብጣዕሚ ዓበ ሓጎስ እዩ ዝፈጥረልካ። ሕጂ ብኸምኡ እያ እዛ ምስ ናይ ምህንድስና መዓልቲ ትበሃል ከዓ ኩሉ ዝሰራሕካዮ፣ ኩሉ ኣብ ዝተፈላለየ ዲፓርትመንታት ዘሎ ራብዓይ ዓመት ድዩ ወላ ሓምሻይ እቲ ዘቕርቦ ዘሎ ናቱስ ኮንትሪቢዩት ዝገብሮ ነገር ስለ ዘርኢ ብጣዕሚ ኣዝዩ ኣገዳሲ እዩ ኢለ ሓስብ ማለት እዩ። ኣብ ህዋን እንተሎ ዝንገር ምስጢር፣ ኣብ መሬት እንተሎ ዝፍሓር ማዕድን፣ ኣብ ታሪኽ እንተሎ ዝኽለስ ባእታ፣ ኣብ ትማል እንተሎ ዝጽሓፍ ዛንታ፣ ዝጽሓፍ ኮሌጅ ምህንድስናን ቴክኖሎጂን ማይ ነፍሒ ኣብዚ እዋን ብዓውድታት ሕርሻዊ ምህንድስና፣ ምህንድስና ስነ ቀመም፣ ሲቪላዊ ምህንድስና፣ ስነ ፍልጠት ኮምፒውተርን ምህንድስናን፣ ኤሌክትሪካውን ኤሌክትሮኒካውን ምህንድስና፣ ምህንድስና ስነ ባሕሪ፣ ሜካኒካዊ ምህንድስናን ምህንድስና ዕደናን ነቶም ናይ ዲግሪ ፕሮግራም ተምሃሮ ብናይ 5 ዓመት፣ ነቶም ናይ ዲፕሎማ ተምሃሮ ድማ ብናይ 3 ዓመት ብቑዕ ክልሰ ሓሳባውን ግብራውን ትምህርቲ ዘቕስም ዘሎ ኮሌጅ እዩ። ኣብዚ ኣጋጣሚ ድማ ተምሃሮ እዘን ኩለን ዓውደ ትምህርትታት ንዓውደ ትምህርቶም ዝውክል ምርኢት ኤግዚቢሽን ኣቕሪቦም ነይሮም። እዚኣ ፔፐርና ብሓፈሻ ንተምሩምሳ ልዕሊ መሬት ዘሎ ክፋል ብምሉእ ክንጥቀመሉ ኢና መዲብና ዘለና ማለት እዩ። እዚኣ ንሪኣ ዘለና ቺፐር ማሽን እያ። ነተምሩምሳ ምስ ቆረፅናዮ ናብ ሓርጭ ክትቅየረልና ትኽእል ማለት እዩ። ስለዚ ነዚ ሓርጭ ናይ ተምሩምሳ ገረብ ኣብዚኣ ፔለት፣ ሃይድሮሊካል ድሪቭን ፔለት ማሽን ማለት በዚኣ እናደፋእና ንሰርሓ ማለት እዩ። ናብ ብሪኬት ዓይነት ወይ ከዓ ብሊኮት ዓይነት ፎርም ደንስ ዝኾነ ነገር ንቕርብ ማለት እዩ። ስለዚ ካብ ብኖርማሊ ወይ ከዓ ከምዘላታ ነታ ገረብ ቆሪፅና ከነንድዳ ሰጊድና፣ ናብ ርሺ ቀይርና ሰጊድና ከነንድዳ ዝያዳ ኢነርጂ ኣለዋ ወይ ከዓ ዝያዳ ሓይሊ ወይ ከዓ ዝያዳ ሙቐት ትፈጥር ማለት እዩ። እቲ ካልኣይ ዕላማ እዛ ማሽን ከዓ ንመግቢ እንስሳ ማለት ወይ ከዓ ኣኒማል ፊድ ማለት እዩ። ከም ንሪኦ ዘለና እዚ ፍረ ናይ ተምሩምሳ እዩ። ግን እዚ ፍረ እዚ እንስሳታት ይበልዕዎ እዮም። ነቲ ገረብ ኣይበልዑን እዮም። ቶክሲክ እዩ፣ ማለት መርዛም እዩ። ካልኣይ ከዓ ኣሻኽ እዩ። ስለዚ ነዚ ፖድ ይበልዑ፣ ነዚ ፍረ ይበልዑ እዮም። ነዚ ፍረ ክበልዕዎ ከለዉ ግን ከምዚ ስእሊ ንሪኦ ዘለና እዚኦም ኣድጊ ይበልዑ ኣለዉ። ግን ከሕቅቕዎ ኣይክእሉን እዮም ኣብ ከብዶም። ኣብቲ ዝኸድዎ ቦታ ምስ ቀልቀሎም ይወፁ እሞ መሊሱ ከዓ ይፈሪ። ስለዚ ነቲ ተምሩምሳ ንምቁፅፃር ነዚ ፍረ እዚ ናብ መዓላ ክነውዕሎ መዲብና ማለት እዩ። ነዚ ፍረ እዚ ናብ ሓርጭ ብምቕያር ክንጥቀመሉ ፈቲና። ስለዚ ሓርጭ ምስ ቀየርናዮ ሽኮራውን ፕሮቲን ፎርም ኣለዎ። ሚኒስትሪ ሕርሻ መፂኦም ብዝነገሩና እቲ መፍረ ናይ ፀባ እውን ኢንክሪዝ ወይ ከዓ ይውስኸልና እዩ ማለት እዩ። ስለዚ ነዚ ወላ እኳ እንተቐረብናሎም ንእንስሳታት ግና ክበልዕዎ ይክእሉ እዮም። እንስሳታት ናይ ፓውደር ምብላዕ ባህሪ የብሎምን። ስለዚ ነዚኣ ኣብዚ ብምእታው በዚኣ ብምድፋእ ካብ ብሓርጭ ክንቅርበለን ነተን እንስሳታት ማለት እዩ። ብሓርጭ ከምዚ ጌርና ካብ ንህበን ምብልዑ ዝስእና ማለት እዩ። በዚኣ ማሽና ተጠቂምና 160 ነዃላት ኣለዋ ብ12 ሚሊ ሜትር። በዚ እንተ ደኣ ፔለት ፎርም ጌርና ክነውፅኦ ክኢልና ክበልዖ ይኽእላ ማለት እዩ። እቶም ጉንዲ ከዓ ንፈሓምን ዕንጨይትን ኣብ ደለዎ ካብ ንጥቀም ከምዚ ዓይነት ውፅኢት ደለዎ፣ ዋጋ ደለዎ ውፅኢት ኣፍሪኻ ክትጥቀመሉ ዝሓሸ ይኸውን ማለት እዩ። ትሪ ኣለዎ፣ ደንሲቲ ከዓ ኣለዎ፣ ፃዕቂ ማለት እዩ። ካልእ ከምዚ ምስ እዚ ኩነታት ናይዚ ከባቢ ከዓ ኣብ ግዜ ክረምቲ ሕጂ ገሊኡ ማዕፆና ስብሕ ኢሉ ምዕፃውን ምኽፋትን ይኣቢ ገለ፣ ኣብ ሓጋይ ከዓ ፅቡቕ ዝሰርሓልካ ማለት እዩ። እዚ ግን ከምኡ እዚ ናይዚ ከባቢ ኮንዲሽን ኣይፀልዎን እዩ ማለት እዩ። ካልእ ተወሳኺ ከዓ እንታይ ኣሎ? ናቹራሊ ከዓ ብተፈጥሮ ፍልሖ ይኹን ነቐዝ ኣየጥቅዖን እዩ። ስለዚ ካብቲ ካልእ ገረብ ተመራፂ ይገብሮ ማለት እዩ። ካልእ ተወሳኺ እንታይ ኣለና? ብተፈጥሮ ከዓ ቅቡእ እዩ ባዕሉ። ቅቡእ ክብል ከለኹስ ናቱ ሕብሪ እዩ ማለት እዩ። እዚ ሕጂስ ናቱ ሕብሪ ተፀሪቡ ጥራሕ እዩ ማለት እዩ። ሕጂ ከምዚ ዝኾነ ሕብሪ ፔይንት ገለ ፔይንት ክትገብሮ ገለስ ኣየድልን ማለት እዩ። ሕጂ እዚኢታት ብልጫ እንዳሃለዎስ ስለምንታይ ኢና እሞ ካብ ደገ ጣውላ እቲኻ ፀሪብካ ገለስ እቲ ዋጋ ንውስኽ? ኣብዚ ሃገርካ በቲ ዘለካ በቲ ሎካል ኣቬላብል ዝኾነ ማተርያል ተጠቂምካ ከምዚ ዓይነት ፕሮዳክት ክተፍሪ፣ ኣብኡ እንከለኻ ኸ እቲ ምስፍሕፋሕ ናይቲ ተምሩምሳ ትሪ ትቋፃፀሮ ማለት እዩ። ኦኬ፣ ናህና ዕላማና ሕጂ እዚ እንታይ እዩ? እዚ ኣብ ዕዳጋ ዓርቢ ዝርከብ ዘሎ ዳማቻላ እዩ ማለት እዩ። ኣዘ ዌስት ገይሮም ንማይ በላ ዝሰድዎ ዘለውስ ትሪት ንክንገብሮ ማለት ንኸነፃርዮ ማለት እቲ ዕላማና ማለት እዩ። እዚ ከዓ እንታይ እዩ? ፐር ደይ ኣብ ሓንቲ መዓልቲ ሓንቲ ኬትል ኮንሱም ትገብሮ ዓይነት ዋተር ንመተሓፃፀቢ ከባቢ 200 ሊትርስ እዩ ማለት እዩ። 200 ሊትሮ ማለት እዩ፣ which means totally ከባቢ 6500 ሊትሮ ኣብ መዓልቲ የጥፍኡ ማለት እዩ። So እዚ ንምውሓድ ማለት እዩ፣ which means እቲ ሕፅረታት ናይ ማይ ናይ ኤሪትሪያ ምእንትን cope up ክንገብሮ ኢኻ እቲ ዕላማና ማለት እዩ። ሕጂ ነዚ ኩሉ ክንገብር ዓይነት ስፒሽስ ማለት እዩ ዳክዊድ ዝበሃል ኣለና ማለት እዩ። ሰበባ እዮም እዚኦም። ሰበባ ሰባት just ከም ሓደ ጓሓፍ ኢሎም ዝሓስብዎ ማለት እዩ። And then እዚ ሕጂ ከም ጓሓፍ ኢሉ ሰብ ዝሓስቦ ሲ ንምፅራይ ንጥቀመሉ ኣለና ማለት እዩ። ሕጂ እንታይ ጌርና ማለት እዩ፣ እዚ ትሪእዎ ዘለኹም ካብኡ ዘምፀናዮ ማለት እዩ። ብዙሕ ዓይነት ቅድሚኡ ዘሎ ብዙሕ ዓይነት ትሪትመንት ጌርና ከዓኒ ኣብዚ ኢኖኩሌት ጌርናዮ ማለት እዩ። ኣብዚ እቲናዮ ማለት እዩ። ሽዑ ምስ ኣተና መጀመርታ ከምዚ ዓይነት ሕብሪ እዩ ነይሩ ማለት እዩ። እዚኦም ምስ ኣተናዮም መጀመርታ ብጣዕሚ ውሑድ ኮንተንት ኣብቲ ዘሎ ከምኡ እቲናዮ ማለት እዩ። ድሕሪ 18 መዓልቲ ከዓኒ ከምዚ ዓይነት ከዓኒ ተባዚሑ ማለት እዩ። እዚኦም ሕጂ ክባዝሑ ከለዉ እንታይ እዮም ዝገብሩ ማለት እዩ? እቲ ካብቲ ደይማቻላይ ናይ ማይ ንዖም መግቢ እዩ ዝኾኖም ዘለዉ፣ ይዓብዩ ኣለዉ ማለት እዮም። እንዳዓበዩ ከለዉ ከዓ እቲ ማይ የፃርዩ ኣለዉ ማለት እዩ፣ at the same time ማለት እዩ። So ራእዮ ካብዚ ናብ ምንታይ መፂ ኣሎ? ናብዚ መፂ ኣሎ ማለት ተፃርዩ ማለት እዩ። እዚ ሕጂ ንዖም መተሓፃፀቢ፣ መደፋፍኢ ናይ ሽቓ፣ ኢቭን ንማይ ምስታይ ነቶም ላይቭ ስቶክስ፣ ነቶም ከብቲ ገለኻ ይኸውን እዩ ማለት እዩ። And ካልኣይ ከዓኒ እሱ ጥራሕ ኣይኮነን፣ እዚኦም ዓብዮም ከዓኒ እንታይ ንጥቀመሉ ማለት ንኻልእ መዓላኻ ይጠቅም ማለት እዩ፣ which means ነዳዲ ከነምፅእ ንኽእል፣ ነዚኦም ዓሳታት ከዓ መግቢ ክኾኖም ይኽእል ማለት፣ ሕብርታት ካብኡ ከዓኒ ከነምፅእ ንኽእል ማለት እዩ። ፍልጠት እዩ ምንጪ ብሩር ማይ ዝነጥር፣ ፍልጠት እዩ ጠበቓ ሞጊቱ ዝረግጥ፣ ፍልጠት እዩ ርቀት ርኽበታት ናይ ዓለም፣ ባሕርታት ዘካበበ እናናኸን ቀደም። ሕራይ ሒዝናዮ ዘለና ቀሪብና ዘለና ናይ ኣዝርእቲ ዓይነት ሕማሙ መለለይት መተግበሪት ወይ ድማ ኣፕሊኬሽን። እዛ መተግበሪት እዚኣ ንኣሰራርሓ ዝምልከት ትሓልፎ መስርሓት ኣለዋ። እቲ ቀዳማይ መስርሕ ናትና ሓረስታይ መብዛሕትኡ ኣብ ርሕቕ ዝበለ ቦታታት ስለ ዝቕመጥ ዘሎ ናብ ኢንተርነት ዝተቓልዐ እውን ስለ ዘይኮነ እዛ መተግበሪት እዛ ኣፕሊኬሽን እዚኣ ክንሰርሓ እንከለና ኦፍላይን ካብ ኢንተርነት ወፃኢ ኢና ኣዳሊናያ ዘለና። እዚ ክኸውን ከሎ እቲ ንሳ ትሓልፎ መስርሓት መጀመርያ ስእሊ ንኽስንድ እቲ ሓረስታይ ትሓቶ። ስእሊ ብዝሰነደ መንገዲ ከዓኒ ምስቲ ኣቐዲሙ ዝተምሃረ ወይ ድማ ትሬን ዝኾነ ሓደ ዳታቤዝ ስርዓት ኣለና። ምስዚ ስርዓት እዚ እቲ ስእሊ ኣተሓሒዛ ዓይነት ኣዝርእትኻ እዝን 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 ሓሚሙ ኣሎ፣ እዝን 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 ፍወሳታት ግበረሉ፣ እዝን እዝን ተግባራታትካ ክተተግብር ኣለካ ኢላ ከም ሓበሬታ ትህቦ ማለት እዩ። እዚ ክትህቦ እንከላ ምስዚ ሕጂ ዘሎ ናይ ዓለማዊ ናትና ክሊማ ቀጥታዊ ዝኾነ ተቐያያሪ ናይ ዌዘር ናትና ኣዝርእቲ እውን ብኡ መንፅር ሕማማት ብቕልጡፍ ይረኣዩ ኣለዉ። እዞም ሕማማት እዚኦም ከዓ ክንፍውሶም እንድሕር ደኣ ኮይና ሓረስታይ ናትና 10 ግዜ ናብ ማእከል ናይ ሕርሻ ቦታታት ከይዱ ንዝምልከቶ ኣካል ንበዓል ሞያ ክውከስ እቲ ኩነታት ናይቲ ኣዝርእቲ ካብ ዝኸፍአ ናብ ዝበኣሰ ክኸይድ ስለ ዝኽእል እዛ መተግበሪት እዚኣ ግን ነዚ ነገር እዚ ክተቃልል ክተጓድል እዚኣ ብዝተጠቀመላ መንገዲ ወይ ድማ መሰረት ከዓኒ እታ መተግበሪት እዚኣ ተጠቒሙ ንዘራእቱን ኣዝርእቱን ውፅኢታውን ዘያድን ዝኾነ ዕፅፍቲ ምህርቲ ከተግብር ትሕግዞ። ንኣጠቓቕማ ድምልከት መጀመርያ ንዓይነት ኣዝርእቱ ስእሊ ነቲ ቆፅሊ ስእሊ ይወስድ እሞ ስእሊ ብዝወሰደ መልክዕ ኣብቲ ናትካ ተዳልዩ ዘሎ ስርዓተ ሓበሬታ ኣነፃፂራ ዘርእኻ እዝን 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 ሓሚሙ ኣሎ እሞ እዝን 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 ፍወሳ ግበረሉ ትብሎ። ብኡ መንፅር ንሱ ከዓ ንዓ ተኸቲሉ ኣብ ኢንተርነት ከይተቓልዐ ቀጥታዊ ዝኾነ ግብረ መልሲ ይወስድ። ሎማዓንቲ ኣቕሪብናዮ ዘለና ፕሮጀክት ድማ ክልተ ኮይነን ሓንቲ ኤሪቻት ትበሃል፣ ካልኣይቲ ድማ ለሰን ኣፕ፣ ክልተ ሶፍትዌርስ እየን። ብኤሪቻት ክንጅምር። ኤሪቻት ከምኣ ኦፍላይን AI ቻትቦት ብሓፈሻ ሓደ ሰብ ስኒ ኦፍላይን ኣብ ሞባይሉ ክጥቀመሉ ዝኽእል ሚንስ ንምፍጣር ዘዳለናዮ ሶፍትዌር እዩ። እዚ ሶፍትዌር እዚ ኣብ ዓለምና ከም በዓል ቻትጂፒቲ፣ ዲፕሲክ፣ ጀሚናይ ብዙሓት ኣለዋ። እዚ ግን እንታይ ክጠቕመና እያ? ኣብ ሞባይልና ኣብ ዝኾነ ቦታ ሃሊና እሞ ከዓ ብሚኒማም ሪኳየርመንት ማለት ውሑድ ጂጋባይት እታ ሞባይል እናሃለዋ ብራም ብኩሉ ብስቶሬጅ እቲ AI ክትሓተናን ክትምልሰልናን ትኽእል ማለት እዩ። ሕጂ ካብቲ ኣዝዩ ዓበይቲ ፋንክሽናሊቲ ናይዚ ኣፕ ወይ እቲ ትሕዝቶ ሒዛቶ ዘላ ስፒች ቱ ስፒች ማለት ብዘረባ ትሓታ ብዘረባ ትምልሰካ። እዚ ድማ እንግሊሽካ ከተማዕብል ትደሊ ንዓ ብምሕታት ብኣ ብምኳስ ዝኾነ ከም ሰብ ኮይና ትዕለካ። ናይ ዝተፈላለየ ርእስቲ ግጥሚ ክኸውን ይኽእል፣ ስራሕ ክኸውን፣ ብሓፈሻ እቲ ኦንላይን ንረኽቦ ዝነበርና ኣብ ሞባይልና ኣብ ዝኾነ ቦታ ብኦፍላይን ከነዕልለሉ ንኽእል ሚንስ ፍልጠት ክንረኽበሉ ዝተፈላለየ ምስኡ ዝተኣሳሰር ትሕዝቶ ሒዝና ቀሪብና ኣለና ማለት እዩ። እዚኦም ኣብዚ ኣቕሪብናዮም ዘለና ኣብ ሃገርና ብብዝሒ ዝርከቡ ዓይነታት ኣእማን እዮም ማለት እዩ። ዝበዝሕ ሰብ ብዛዕባ ዕደና ክትብል ከለኻ ብዛዕባ ወርቅን ጥራይ እዩ። ወርቂ፣ ሲልቨር፣ ብሩር ወይ ኮፐር ጥራይ ዘተሓዞ እሱ ጥራይ ዘይኮነ ኣብ ሃገርና ግን ኣዝዮም ብዙሓት ኣእማን ተሸይጦም ዓቢ መኽሰብ ከምፅኡ ዝኽእሉ ኣለውና ማለት እዩ። ሕጂ ኣብዚ ኣቕሪብናዮም ዘለና እቶም ዝበዝሑ እምኒ ዓረ እዮም ማለት እዩ። እምኒ ዓረ ዝተፈላለየ ዓይነታትን ዓይነታት ኣለዎም። ኣብ ሃገርና ዘሎ ድማ ክልተ ዓቢ ጥቕምታት ኣለና ማለት እዩ። እቲ ቀዳማይ እዞም ኣብ ሃገርና ዝርከቡ ልዑል ተጠላብነት ናይ ዕዳጋ ዘለዎም እዮም። ካልኣይ ድማ ኣዝዮም ብብዝሒ ዝርከቡ እዮም ማለት እዩ። ሕጂ እዚኦም እንድሕር ተሪእናዮም ቀጠልያ እምኒ ዓረ በሃል ማለት እዩ። እዚ ግሪን ግራናይት ኣብ ከባቢ ዓተከሌዛን ዞባ ዓንሰባ ብብዝሒ ዝርከብ እዩ ማለት እዩ። እዚ ተሪእናዮ ድማ ልክዕ ከምኡ ኮይኑ ግን ኣብቲ ትሕዝቶ ዝፈላለዩ ማለት እዩ። ኣብዚ እንድሕር ተሪእናዮ ፃዕዳ ፃዕዳ ኣለና። እቲ ዝበዝሕ ፃዕዳ ድማ ብብዝሒ ዓቐን ናይ ኣሲድ ወይ ድማ ኳርትዝ ኣለና። ኣብዚ ድማ ልክዕ ባዮታይት ዝበሃል ኬሚካል ስለ ዝበዝሖ ከምዚ ዓይነታት ኣለዎ። ልክዕ እዚ ኣብ ከባቢ ጎኘ ይርከብ ማለት እዩ። ጎኘ ዞባ ጋሽ ባርካ። እዚ ድማ ልክዕ ከምኡ ኣብ ከባቢ ዓዲ ኢብራሂም ዞባ ጋሽ ባርካ ዝርከቡ እዮም ማለት እዩ። ኣብ ምንታይ ተመርኪስና ኢና እቲ ዕዳጋ ናቶም ክንፈልጦ ንኽእል ወይ እቲ ኳሊቲ ናቶም? ሓደ ኣብቲ ሰሓብነት ናይቲ ሕብሪ ክህልዎ እንከሎ ማለት እዩ። ንኣብነት እዚ ተሪእናዮ ምስቶም ኣብቲ ዕዳጋ ዘለዉ እንተ ደኣ ኣወዳዲርናዮ ሓደ ሰሓብነት ዘለዎ ሕብሪ ይህቡና ማለት እዩ። ዳሕራይ ምስ እቲ መስርሓት ምስ ሓለፎ ማለት እዩ። ንኣብነት ሕጂ እዚ ቶሮንካ ኢልና ኣለና፣ ኣብ ዞባ ዓንሰባ ይርከብ ኢልና ኣለና። እዚ ዓይነት ግራናይት ሕጂ ኣብ ዒላ በርዒድ ዝርከብ እዩ። እንደገና እዚ ተራሪእናዮ ኣብ መገዲ ገርገራ ማለት እዩ፣ ዞባ ደቡብ ኣብኡ ይርከብ። ከምዚ ብራውንሽ ዓይነት ከለር ኣለዎ ማለት ሓመዳዊ ዓይነት ሕብሪ ኣለዎ። ቀፂልና እዚ ተሪእናዮ ሬድ ግራናይት ኢና ንፅውዖ፣ ኣብ ከባቢ ኣራዕቶ እዚ ጥቓ ኩርባርያ ዘሎ ማለት እዩ፣ ዞባ ደቡብ። ንባዕሉ እዚ ኣብ ከባቢ ዓንሰባ ገለ ማለት እዩ ክሳብ ኣፍ ዓበል ዝኣክል ዝርግሐ ከዓ ኣለዎ ማለት እዩ። ዝርግሐ እዚ ከዓ ልክዕ ከምዚ ክገልፆ ፀኒሐ ቀዲሙ ማለት እዩ። ግሪን ግራናይት ኢና ንፅውዖም። እዚኦም ክልቲኦም ፅልም ዝበለ ሕብሪ ኣለዎም፣ ዝያዳ ናይቲ ባዮታይት ዝበሃል ማዕድን ኮምፖዚሽን ስለ ዘለዎም ማለት እዩ። ከምኡ እዚ እውን ቀፂልና ከምኡ ሕጂ እቲ ሕብሪ ተሪእናዮ ምስቲ ዕላማ ኣብ ዕዳጋ ወሲድና ሲ ዝያዳ ፍርያምነት ክንረኽቦ ንኽእል ኢና ማለት እዩ። ሕጂ እቲ ቀንዲ ሓሳብ ናይዛ ፕሮጀክት እንታይ እዩ? ሕጂ ኣብ ሕጂ ዘሎ ኮመን ኮይኑ ዘሎ ነገር ሲሚንቶ ጌርና ኢና ንጥቀም ዘለና። ሕጂ ግን እዚ ሲሚንቶ እንታይ ኣለዎ? እቲ ቀንዲ ፀገም ካርበን ኢሚሽን ኣለዎ። ካርበን ኣውፃልና እዩ ብጣዕሚ ነቲ ከባቢ ዲስትሮይ ይገብሮ፣ የዕንዎ። ሕጂ እንታይ እዩ እታ ኣይድያ ናህና? ብዘለና ኣብ ከባቢና ኣብ ኤርትራ ዘሎ ሪሶርስስ ተጠቂምና ወይ ከዓ ዘሎ ሪሶርስስ ተጠቂምና ሓደ ነገር ኢኮ ፍሬንድሊ ዝኾነ ወይ ከዓ ምስ ኢንቫይሮንመንት ናህና ዝሰማማዕ ምስቲ ከባቢና ዝሳነ ፕሮጀክት ኢና ኣዳሊና ዘለና። ነዛ ሕጡብ ንክንሰርሕ ሰለስተ ዓይነት ነገራት ታይፕስ ኦፍ ሶይል ወይ ከዓ ዓይነታት ሓመድ ኢና ተጠቂምና። ንሱ ከዓ ዱኻ፣ ዋላኻ፣ ሑፃ ተጠቂምና። ካልእ ዝተጠቀምናሉ ከዓ ተምሪ ሙሳ ዓይነት ገረብ ተጠቂምና። ሳልሳይ ከዓ ላይም ወይ ከዓ ኖራ ተጠቂምና። እቲ ራብዓይ ሓድሽ ዝገብራ ነዛ ስራሕ ከዓ ዳካ ተጠቂምና። ዳካ እንታይ እዩ ዝተጠቀምናሉ? ቡን ማለት እዩ። ሕጂ እቲ ሓሳብ ናይዚኣ እንታይ እዩ? ዳካ ብምጥቃምና ቀደም እቲ ብናይ ኖርማል ወይ ከዓ እቲ ኮመን ብሪክስ ዝውቱር ዝኾኑ ብሪክስ ዝስርሑ ዝነበሩ ዳካ ኣይነበሮምን። ሕጂ እቲ ኖራ ነካ ናይ ምንታይ ባህሪ ኣለዎ? ዱሪንግ ሙቐት ክኸውን ከሎ ይመውቕ እዩ፣ ዛሕሊ ክኸውን ከሎ ከዓ ዛሕሊ ክኸውን እዩ። እዚ ዳካ ንብሎ ዘለና ግን ሓድሽ ፕሮፐርቲ ወይ ከዓ ሓድሽ ጠባያት ዘለዎ እንታይ እዩ ዘፅናዕናዮ? እቲ ተርማል ኢንሱሌሽን ፕሮፐርቲ ኣለዎ ወይ ከዓ ሙቐት ናይ ምቁፅፃር ተኽእሎ ኣለዎ። ደገ እንድሕን ቁሪ ኣሎ ወይ ከዓ ምሸት እንድሕን ኮይኑ ከሙቐልና ክእል እዩ እቲ ኣብ ውሽጢ ዘሎ ከባቢ። እንድሕን ደገ ከዓ ማራ ውዑይ ኣሎ ከዓ ከዝሕለና ክእል ማለት እዩ። እቲ ተምሪ ሙሳ ምጥቃምና ከዓ ንፈልጦ ኢና ዘለና። ተምሪ ሙሳ ሓደ ኣሸጋሪ ኮይኑ ኣሎ። ብዙሕ ማይ ኣብዞርቭ ዝገብር ስትራክቸራት ብሩትስ ናቱ ወይ ከዓ በቲ ናቱ ሰራውር ገይሩ ይዕንው። ሕጂ እቲ ተምሪ ሙሳ ከዓ ካልእ ሓበሬታ ወይ ከዓ ካልእ ጥቕሚ ዝተረከብናሉ ከም ሬንፎርስመንት ሓይሊስ ይውስኸሉ፣ ድልዳለ ይውስኸሉ ነቲ ናህና ብሎክስ ወይ ከዓ ነቲ ናህና ሕጡብ ኣዳሊናዮ ዘለና ማለት እዩ። ላይም ነይራ እያ ወይ ከዓ እዚ ኖራ ንብሎ ማለት እዩ። ንሱ ከዓ ቀንዲ ኣብቲ ኮምፕሬሲቭ ስትሬንግዝ ወይ ከዓ ከም መስርሒ ገዛ ምስ ተጠቀምናሉ ሲ ይድልድለልና እቲ ገዛ ማለት እዩ። ፍልጠት እዩ ምንጪ ብሩር ማይ ዝነጥር፣ ፍልጠት እዩ ጠበቓ ሞጊቱ ዝረትዕ፣ ፍልጠት እዩ ርቀት ርኽበታት ናይ ዓለም፣ ባሕርታት ዘካበበ እናናኸን ቀደም፣ ምርምርን ዳህሳስን ኣብ ህዋን። ኣብዚ ኣጋጣሚ ተምሃሮን መምህራንን ብሓፈሻ ማሕበረሰብ ኮሌጅ ጥራይ ዘይኮኑ፣ ወላ እውን ብሞያ ምህንድስና ተመሪቖም ኣብ ትካላትን ጽላታት መንግስትን ተዋፊሮም ዝርከቡ ዜጋታት እውን ክሳተፍዎ ምግባሮም እውን ሓደ ካብቲ ብልጫ ናይቲ ኣጋጣሚ እዩ ነይሩ። ኪኖቲ ዘቕረብዎ ትሕዝቶታት ድማ ምስ ተምሃሮ እቲ ኮሌጅ እሂን ምሂን ክበሃሃሉን ዝያዳ ክወሃሃዱን ተመክሮ ክለዋወጡን ባይታ ፈጢሩ እዩ። ኮይኑ ግን እዞም ኣብዚ ምርኢት ኤግዚቢሽን ቀሪቦም ዘለዉ ብርክት ዝበሉ ፍርያት ከም ርኽበታትን ምህዞታትን ጥራይ ኮይኖም ኣብዚ ኣጋጣሚ ዘብቅዕ ከይከውን እቲ ዕምሮም ከ እንታይ ዝተታሕዘ መደብ ኣሎ ኢልና እውን ንወደብቲ እቲ ኣጋጣሚ ተወኪስናዮም ነይርና። ቅድሚ ሕጂ ዝነበረ ፕሮጀክትስ ተሰሪሑ ኣብ ሸልፊ ዝቕመጥ ፕሮጀክትስ እዩ ነይሩ። ኣብቲ ንሕና ንደልዮ መዓላ ሕብረተሰብ ክውዕል እውን ኣይከኣለን። በዚ ጌርናዮ ዘለና ግን እንታይ ተሰሪሑ ከም ዘሎ እቶም መሻርክቲ ኣካላት ሪኦሞ ስለ ዘለዉ ንዓቶም ዘገድሶም ኣብ ሕብረተሰብ ውዒሉ ከዓ ጥቕሚ ክህልዎ ይኽእል እዩ ዝብልዎ ፕሮጀክታት ሪኦም ኣለዉ ማለት እዩ። ስለዚ ካብኡ እውን እዚ ናብ ከምዚ ክምዕብል ስለ ዝኽእልስ ብሓንሳብ ክንሰርሕ ኢና ዝብል ርእይቶታት ሂቦምና ስለ ዘለዉ ኣብኡ ዓቲብና ክንሰርሕ ኢና ማለት እዩ። ስለዚ ከምቲ ናይ ቅድሚ ሕጂ ሓደ መዓልቲ ጌርካ ኢቨንት ተኻይዱ ዝውዳእ ጥራይ ዘይኮነስ እዩ ፎሎ ኣፕ ተኻይድዎ እቲ ኣብቲ ደረጃኡ ክበፅሕ ዘለዎ ፕሮጀክታት ድማ ኣብ ህዝቢ ክውዕለሉ ዝኽእል መንገዲ ምስቶም መሻርክቲ ኣካላት ኮይና ከነናዲ ኢና ማለት እዩ። ብዓቢኡ ከምቲ እቲ ቴማ ዝገልጾ ዘሎ ድማ መሃንድሳትናን ምህንድስናዊ ስራሕቶምን ምርምራቶምን ናብ ረብሓ ሃገርን ህዝብን ንምውዓል ዓሊሞም ከም ዝወደብዎ ዝገልጹ ወደብቲ እዚ ኣጋጣሚ ሓሲብካ ክትውጥን ሓደ ነገር እዩ። ወጢንካ ኣተግቢርካ ግብረ መልሲ ክትዕቀን ድማ ካልእ ነገር እዩ ብምባል ካብ ተሳተፍቲ ኣዝዩ ጽቡቕ ግብረ መልሲ ከም ዝረኸቡ ይገልጹ። ኣዝዩ ዕዉት ዝኾነ መደብ እዩ ተኻይዱ። ልዕሊ እቲ ንሕና ዝሓሰብናዮን ዝተጸበናዮን ብፍላይ ካብ መሻርክቲ ኣካላት ዝመጸና ኣበርክቶ ከዓ ኣዝዩ ዝድነቕ እዩ። በዚ ኣጋጣሚ እዚ ድማ ንኩሎም መሻርክትና ከመስግን ንፈቱ ማለት እዩ። ምክንያቱ እዛ መደብ እዚኣ ናይ መጀመርታ መደብ ስለ ዝኾነት ዋላ ንስኻ ምጹና ኢልካ ክትዕድም ከለኻ ክሳብ ክንደይ ክመጸካ ክእል እውን ኣይትፈልጥን ማለት እዩ። በዚ ረኣናዮ መደብ ግን ኣዝዩ ብዙሕ ሰብ እዩ ተሳቲፉ ዘሎ። ልዕሊ እቲ ንሕና ዝዓደምናዮ ሰብ እውን ተሳቲፉ ክኸውን ይኽእል እዩ ማለት እዩ። ስለዚ ኣዝዩ ዕዉት ተሳታፍነት እዩ ነይሩ። እቲ ዝተዋህበ ግብረ መልሲ ድማ ሓደ እቲ መዓልቲ ሓደ መዓልቲ ምዃኑ ከም ዝሓፀረ ተተኻኢሉ ካብዚ ንላዕሊ ግዜ ተዋሂብዎ እቲ ኤግዚቢሽንስ ይኸውን እቲ ፕሬዘንቴሽንስ ዝቐረበ ናይ ንጎ ዝያዳ ግዜ ተዋሂብዎ ዝያዳ ሸፈነ ተዋሂብዎ ዕሙቕ ዝበለ ዝርርብ ምእንታን ክግበር ኣብ ዝመፅእ እዋን ካብዚ ንላዕሊ ክልተ መዓልቲ ድዩ ሰለስተ መዓልቲ ድዩ እንተዝኸውን ዝብል ርእይቶታት ነይሩና። ስለዚ እንታይ ዘርእየካ እዚ ተገዳስነት ናይቶም መሻርክቲ ኣካላት ኣብ ከምዚ ዓይነት መደባት እዩ ማለት እዩ። ስለዚ ብዙሓት እውን ነዚ ከምዚ ዓይነት ንጥፈታት ይፅበይዎ ከም ዝነበሩ ከምዚ ዓይነት መድረክ ተፈጢሩስ ምስቲ ኮሌጅ ዘሎ ዝምድና ክመሓየሽ ምእንቲ ኣብ መንጎ ኢንዳስትሪን ኮሌጅን ዘሎ ጋፕ ክፀብብ ምእንቲ እዚ ዓይነት መድረኻት ይፅበይዎ ከም ዝነበሩ ኣዝዮም ድማ ከም ዝተሓጎሱን ከም ዝዓገቡን በቲ ዝቐረበ መደባት እዩ ነይሩ እቲ ክሳብ ሕጂ ረኺብናዮ ዘለና ማለት እዩ። ብወገን ተምሃሮ ክኸውን ይኽእል፣ ብወገን መምሃራን፣ ብወገን እቶም መሻርክቲ ኣካላት ንብሎም ፅቡቕ ዝኾነ ግብረ መልሲ ኢና ረኺብና ዘለና ማለት እዩ። እንታይ ዕቑር ክእለት ከም ዘሎ ኣብዚ ሃገር እቲ ዕድል እንድሕር ረኺቡ ሓደ ናይ ምህንድስና ተምሃራይ ኣብዚ ሃገር ናይ ፈጠራ ክእለቱ ናይ ብሓቂ ዘተኣማምን ምዃኑ ብኸመይ ከዓ ንሪኦ ቅድሚ ሕጂ ኣብዚ ተማሂሮም ዝሓለፉ ኣብ ኢንዱስትሪን ኣብ ዝተፈላለየ ትካላት ናይ መንግስቲ ዝሰርሑ ዘለዉ ናይ ብሓቂ ተኣምር እዮም ዝሰርሑ ዘለዉ። ሕጂ እዚ ናብቶም ሕጂ ዝመሃሩ ዘለዉ ከተሓላልፍዎ ከለዉ ብጣዕሚ ዘሐጉስ ላዕለዎት ሓለፍቲ ይኹኑ ኩሎም እቶም በጻሕቲ በቲ ዕጋቢኦም ዕግበቶም ከም ዝገለጹልና ከረጋግጽ ይኽእል። ከማነይሲ ብዙሕ ተምሃራይ ብዙሕ ተዓዛባይ ዝመጽእ መምሃራን ኣለዉ። ተምሃሮ ካብዚ ጎረቤት ቤት ትምህርቲ ኣለዉ፣ ክበጽሑ ኢሎም ዝመጹ ኣለዉ፣ ዝገበርካዮ ክርእይዎ። ሕጂ እቲ ዝሰራሕካዮ ከማን ምስ ረኣይዎ ንዕኦም ከማንሲ ሓደ ትብባዕ እንዲ ዝኸውን ዘሎ። ሕጂ ኣብ እሳቶም ወላስ ኣብቲ ናይቲ ዲፓርትመንት ይላለይዎ ኣለዉ። ዝተፈላለየ ዲፓርትመንታት ዘዝተፈላለየ እዩ ዘበርክት ማለት ሸሞንተ ዲፓርትመንት ስለ ዘለዋና። ንሱ ከማን እቲ ተምሃራይ እንታይ ይብርከት ኣሎ ተርእይዎ ንመጻእስ ኣበይ ናይ ከድህብ ይኽእል ክፈልጠሉ ዝኽእል ስለ ዝነበረ ብጣዕሚ ጽቡቕ ነይሩ። ትልሚ ሎሚ ክትርጎም ኣብ ጽባሕ፣ መጻኢ ዕድልና ክርሖ ብስራሕ። ኣብዚ ዓለም ርቀት እዩ ወሳኒ፣ ንእስነትና ፍልጠት እዩ ዝዳኒ። ናይ ሓንቲ ዓይነት ፊልድ ጥራይ ዘይኮነ ሞያ ዘሎ፣ የማን ጸጋም ከማን ክውስኽ ኣሎ። ናይ ቁጠባ፣ ናይ ባህሊ፣ ናይ ቁጠባ ኩሉ ሙሉ ሓዋዊሱ እንድሕር ከምኡ ጌርና ኣመሪቕናዮ እቲ ተማሃራይና ወላ ኢንጂነርና፣ ሸቶና ወቒዕና ማለት እዩ። ካብቶም ዝለዓሉ ሓለፍትና መጺኦም ስለ ዝነበሩ ከም ዝረኣኻዮም ሎሚ ንግሆ፣ እዚ ካብ ጽባሕ ንግሆ ጀሚርኩም ተዳለውሉ፣ ዓመት ዓመት ከዓ ክትገብርዎ ከም ምዃንኩምን፣ እዚ ከዓ እንድሕር ዓመት ሙሉእ ተተዳሊኹምሉ ካብዚ ንላዕሊ ክትገብሩ ምዃንኩም ስለ ዝበሉና፣ ንሕና እውን ብኸምኡ ኢና ሒዝናዮ ዘለና። እዚኣ ግን ብውሕዱ ብውሕዱ ኣበይ ኣለና፣ ናበይ ገጽና ክንከይድ ከም ንኽእል ከዓ ኣርእያትና እያ። ንሕና እውን ነዚ ኣብዚ ኣጋጣሚ ዝተዓዘብናዮ ደስ ዘብል ንልምዓታዊ ጉዕዞ ሃገርና ንቕድሚት ዝደፍእ መደብ ኣብ ቀጻሊ ብዝሰፍሐ ትሕዝቶን ኣወዳድባን ዓመት መጸ ክንሪኦ ንትስፎ። ፍልጠት እዩ ትዕቢ፣ ንጽሮ ትሕቢ፣ ከምቲ